ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሶማል ሕጂ እውን ናብ ኢትዮጵያ ዘቕንዐ ምፍርራሕ ምስዳዳ፣ ናብ ኤርትራ ዝበጽሐ ጉጅለ ልኡኽ ግብጺ፣ ላዕለዋይ ሓላፊ ትካል ስለያ ግብጺ ዓባስ ካምል ዝገበሮ ርክባት፣ ኣብ ቀይሕ ባሕሪ ትነድድ ዘላ መርከብ ንምድሓን ብቐዳም ስርሒት ተጀሚሩ ምህላዉ ምግላጹን፣ መራሒ ሰሜን ኮርያ ኪም ጆንግ ኡን ድሕሪ ዘጋጠመ ዕልቕልቕ ብትግሃት ኣይሰራሕኹምን ብምባል ካብ 20 ክሳብ 30 ዝበጽሑ ሓለፍቲ ንሞት ፈሪዱ ምህላዉ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንጎ ኢትዮጵያን ሶማልን ዘሎ ወጥሪ ጌና ይቕጽል ኣብ ዘለወሉ እዋን፣ ሚኒስትር ወጻኢ ጉዳያት ሶማል ኣሕመድ መዓልም ፈቒ፣ ኢትዮጵያ ምስ ሶማልላንድ ዝተፈራረመቶ ስምምዕ ክትቅጽሎ እንድሕር ወሲና፣ ሶማል ድማ ከም ግብረ መልሲ ምስ ዕጡቓት ጉጅለታት ኢትዮጵያ ርክባት ፈጺማ ኣንጻር መንግስቲ ኢትዮጵያ ክትንቀሳቐስ ትኽእል እያ ክብል ኣፈራሪሑ። እዚ ሚኒስትር ጉዳያት ወጻኢ ብቐዳም ኣብ ሓንቲ ሓዳስ ሶማልያ እትበሃል ማዕከን ኣብ ዘውጽኦ መግለጺ፣ ኢትዮጵያ ካብቲ ኣብ መጀመርታ ናይዚ ዓመት ምስ ሶማልላንድ ዝፈረመቶ ስምምዕ ብቕልጡፍ ክትስሕብ ኣለዋ ኢሉ። እቲ ኣብ ወርሒ 1 ዝተፈረመ ናይ ምርድዳእ ሰነድ፣ ኢትዮጵያ ንሶማልላንድ ከም ሃገር ኣፍልጦ ክትህብ፣ ሶማልላንድ ድማ ንኢትዮጵያ 20 ኪሎ ሜተር ዝንውሓቱ ገማግም ባሕሪ ንነዊሕ ዓመታት ክተካርን ኣብ ቀይሕ ባሕሪ ዝርከብ ወደባ ክትጥቀመሉ ክተፍቅድን ዝብል እዩ ነይሩ። ይኹን እምበር፣ ሶማል በዚ ብምቁጥዓ ምስ ኢትዮጵያ ዝነበራ ዲፕሎማስያዊ ዝምድና ብምብታኽ ኣብዚ እዋን ኣብ ወጥሪ ኣትያ እያ ዘላ። ሕጂ ኸኣ ሚኒስትር ወጻኢ ጉዳያታ ኢትዮጵያ ካብቲ ወርሒ 1 ዝፈረመቶ ስምምዕ ክተንስሕብ ኣለዋ ክብል መጠንቀቕታ ክሰድድ እንከሎ፣ እንተዘይኮይኑ ግን መንግስቲ ሶማል ምስ ንመንግስቲ ኢትዮጵያ ዝቃወሙ ዕጡቓት ጉጅለታት ርክብ ክገብር ይኽእል እዩ ብምባል ኣጠንቂቑ ኣሎ። ንሱ ወሲኹ፣ ሶማልያ ንኢትዮጵያ ከተጥፍእ ኣይትደልን እያ። እዚ ድማ ንረብሓ ሶማልያን ቀርኒ ኣፍሪቃን እውን ኣይኮነን። እቲ ኢትዮጵያ እትገብሮ ዘላ ምትእትታው እንድሕር ቀጺሉ ግን፣ ምስ ዕጡቓት ጉጅለታት ዝምድና ናይ ምፍጣር ዕድል ኣለና ብምባል ናብ ኢትዮጵያ ዝቐንዐ ምፍርራሕ እዩ ሰዲዱ ዘሎ። ንሱ ቀጺሉ፣ ኢትዮጵያ ኣብ ሶማልያ ዝርከብ ናይ ባሕሪ ወደብ ክትጥቀም ኣይኮነትን ትደሊ ዘላ፣ ሓደ ክፋል ሶማልያ እያ ክትወስድ ትደሊ ዘላ ብምባል እውን ከሲሱ። ኢትዮጵያ ግን ነዚ ዝቐርበላ ዘሎ ክስታት ብምንጻግ፣ ኣፍደገ ባሕሪ ናይ ምርካብ ሕቶኣ ሕጋውን ግዴታውን እዩ ክትብል እያ መልሲ እትህበሉ ዘላ። እዚ ሚኒስትር ወጻኢ ጉዳያት ሶማልያ ብተወሳኺ፣ ኢትዮጵያ ኣብ ዓለም ዓቢ ስትራቴጂካዊ ኣገዳስነት ኣብ ዘለዎ ገለ ከባቢታት ሶማልያ ናብ ባሕሪ ኣፍደገ ዝኸፍተላ ከባቢታት ንምሓዝ ዝዕላምኡ ሓይሊ ባሕሪ ከም ዘጣየሰት እውን ገሊጹ። ከም ዝፍለጥ፣ ኢትዮጵያ ኣፍደገ ባሕሪ ዘይብላ ክንሳ ኣብዚ እዋን ናይ ሓይሊ ባሕሪ ኣሃዱ ፈጢራ እያ እትርከብ። ብየመናውያን ዕጡቓት ሑቲ ተሃሪማ ኣብ ቀይሕ ባሕሪ ደው ኢላ ትቃጸል ዘላ መርከብ ነዳዲ ንምድሓን ብቐዳም ናይ ምስሓባ ስርሒት ከም ዝተጀመረ ሚኒስትሪ ምክልኻል ግሪኽ ሓቢሩ። እታ ባንዴራ ግሪኽ ዝሰቐለት ብሓደ ደልታ ዝበሃል ግሪኻዊ ትካል እትውነን ዓባይ ናይ ጽዕነት መርከብ ኣብዚ እዋን ኣብ መትና 150,000 ቶን ዝበጽሕ ዘይተጻረየ ነዳዲ ዘለዋ ኮይኑ፣ መንጎ ኤርትራን የመንን ኣብ ዝርከብ ከባቢታት ቀይሕ ባሕሪ ድማ እያ እተንሳፍፍ ዘላ። እታ 1 ሚልዮን በርሚል ነዳዲ ጽዒና ዘላ መርከብ ከቢድ ከባብያዊ ብከላ ከይተስዕብ ዓቢ ስግኣት ፈጢራ ምህላዋ ይፍለጥ። ኣብቲ ከባቢ ተዋፊሩ ዘሎ ልፍንታዊ ሓይሊ ባሕሪ ሕብረት ኤውሮጳ እውን ኣከባብያዊ ሓደጋ ንምክልኻል መንግስታዊ፣ ብሕታውን ካልኦት ኣካላትን ሓቢሮም ክሰርሑ ወሳኒ እዩ ክብል ምሕጽንታ ኣቕሪቡ ነይሩ እዩ። ሕጂ ድማ ማዕከን ዜና ኣጃንስ ፍራንስ ፕረስ ዘርጊሕዎ ኣብ ዘሎ ሓበሬታ፣ ነዛ መርከብ ንምስሓብ ብሚኒስትሪ ምክልኻል ግሪኽ ዝምራሕ ስርሒት ድሮ ብቐዳም ተጀሚሩ ከም ዘሎ ተገሊጹ። ኣብ ፈለማ ናይዛ ወርሒ ነዛ ግሪኻዊት ዋንነት ዘለዋ መርከብ ንምውጻእ ዝተወስደ ፈላሚ ተበግሶ ከም ዘይተዓወተ ይዝከር። እታ መርከብ ከኣ በቲ ሕጂ ዝካየድ ዘሎ ስርሒት ተሳሒባ ናብ ውሑስ ቦታ ኣብ ዝተወስደተሉ እዋን ብዛዕባ ኩነታታ ሓድሽ ሓበሬታ ክዝርጋሕ ምዃኑ እውን ተገሊጹ ኣሎ። ነዛ መርከብ ንምኩታት ብጀካተን ንኣሽቱ ታግቦት ዝበሃላ መራኽብ፣ ካልኦት ዓበይቲ መራኽብን ሄሊኮፕተራትን እውን ተዋፊረን ምህላወን ማዕከናት ዜና ግሪኽ ሓቢረን ኣለዋ። እዛ መርከብ ብ21 ነሓሰ ሚሳይላት ሑቲ ኣብ ልዕሊኣ ጉድኣት ድሕሪ ምውራዶም፣ ሰራሕተኛታታ ብሓገዝ ልፍንታውያን ሓይልታት ምዕራብ ናብ ጅቡቲ ከም ዝጉዕዙ እዮም ተገይሮም። ኣብ ቀይሕ ባሕሪ ተዋፊሩ ዘሎ ሓይሊ ባሕሪ ኣሜሪካ ብወገኑ፣ ኣብ ልዕሊ የመናውያን ዕጡቓት ከካይዶ ዝጸንሐ መጥቃዕትታት ይቕጽሎ ምህላዉ ኣፍሊጡ ኣሎ። ማእከላይ እዚ ሰራዊት ኣሜሪካ ኣብ ዝሃቦ ሓበሬታ፣ ዝሓለፈ ሒደት መዓልታት ጥራይ ሓሙሽተ ሰብ ኣልቦ ነፈርትን ክልተ ስርዓተ ሚሳይላትን ናይ ሑቲ ከም ዘዕነወ ገሊጹ ኣሎ። ናብ ኤርትራ ሎሚ ምብጻሕ ዘካየደ ጉጅለ ልኡኽ ግብጺ፣ ብጀካ ሚኒስተር ጉዳያት ወጻኢ እታ ሃገር ዶክተር በድር ዓብዱልዓጢ፣ ቀንዲ ምስ ፕሬዚደንት ኢሳያስ ዝተራኸበ ሓላፊ ትካል ስለያ ግብጺ ዓባስ ካምል ዘጠቓልል ከም ዝኾነን፣ ነቲ ጉጅለ ልኡኽ መሪሑ ድማ ምስ ፕሬዚደንት ኢሳያስ ዝርርብ ከም ዘካየደን ማዕከናት ዜና ግብጺ ጽሒፈን። ከም ኢጅፕት ቱደይ እትበሃል ማዕከን ዘርጊሓቶ ኣብ ዘላ ሓበሬታ፣ ሓላፊ ትካል ስለያ ግብጺ ዓባስ ካምል ነቲ ጉጅለ ልኡኽ መሪሑ ምስ ሰበ ስልጣን ኤርትራ ከም ዝተዘራረበን ኣብ ሱዳን ዘሎ ግጭት ዝዓርፈሉ መንገድታት ዜናታት፣ ከምኡ ድማ ግዝኣታዊ ሓድነትን ልኡላውነትን ሶማል ንኽዕቀብ ዝግበር ብዛዕባ ዘሎ ጻዕርታት ኣመልኪቶም ከም ዝተዘራረቡን ካብ ፕሬዚደንት ግብጺ ዓብዱልፈታሕ ኣልሲሲ ዝተለኣኸ ደብዳበ ድማ ከም ዘረከበን ተገሊጹ ኣሎ። ከም ዝፍለጥ ሓላፊ ትካል ስለያ ግብጺ ዓባስ ካምል ኣብ ግብጺ ድሕሪ ፕሬዚደንት ካብቶም ዝለዓለ ጽልዋ ዘለዎም ሰበ ስልጣን እታ ሃገር ኮይኑ፣ ኣብቲ ብሚኒስትሪ ዜና ኤርትራ ተዘርጊሑ ዘሎ ስእልታት እውን ካብቲ ናይ ግብጺ ጉጅለ ልኡኽ ምስ ኢሳያስ ኮፍ ኢሉ ክዘራረብ ዝረአ ዓባስ ካምል እዩ። ኣብ ዞባ ቀርኒ ኣፍሪቃ ኣብ ሱዳን ኣብ መንጎ ሓይልታት መንግስትን ሓይልታት ቅልጡፍ ደገፍን ዝካየድ ዘሎ ከቢድ ኲናት ነታ ሃገር ኣብ ከቢድ ሰብኣውን ፖለቲካውን ቅልውላው የእትይዋ ዘሎ ኮይኑ፣ ነቲ ጉዳይ ንምፍታሕ ክውሰዱ ዝጸንሑ ተበግሶታት ዛጊት ዝኾነ ፍታሕ ከምጽኡ ኣይከኣሉን። ግብጽን ኤርትራን ነቲ ኣብ ሱዳን ዘሎ ኲናት ከብቅዕ ኣብዚ ሓላፊ ትካል ስለያ ግብጺ ዓባስ ካምል ምስ ሰበ ስልጣን ኤርትራ ዝተዘራረበሉ ርክብ ተዘትዩሉ ኣሎ። ብጀካ እዚ እውን ሶማልያ ብሰንኪ እቲ ኣብ መንጎ ኢትዮጵያን ሶማሊላንድን ዝተኣትወ ውዕል ኣፍደገ ባሕሪ ምስ ኢትዮጵያ ኣብ ምፍጣጥ ኣብ እትርከበሉ እዋን፣ ግብጺ ኣብ ዝኾነ ይኹን ጉዳይ ልኡላውነት ሶማልያ ኣብ ጎና ደው ከም እትብል ብምግላጻ፣ ድሕርቲ ኣብዚ ቀረባ ሰሙናት ናብ መቓዲሾ ዝለኣኸተን ክልተ ኣጽዋር ዝጸዓና ነፈርቲ ውግኣ፣ ሕጂ ድማ ላዕለዎት ሰበ ስልጣና ናብ ኤርትራ እያ ልኢኻ ዘላ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነየነይቲ ሃገር ምዃኑ ከየነጸረ፣ ኣብ ኣጋጣሚ እቲ ኣብ ዝሓለፈ ሰሙን ዝተኸብረ በዓል ልኡላውነት እታ ሃገር ክወረና ዝሓስብ ኣቐዲሙ 10 ግዜ ክሓስብ ኣለዎ ክብል ነቲ ህልው ኣዋጣሪ ኩነታት ኣመልኪቱ መዲሩ ምንባሩ ይዝከር። ኢትዮጵያን ግብጽን ነዊሕ ዓመታት ዝጸንሐ ምስ ጉዳይ ግድብ ሕዳሰ ዝተኣሳሰር ቁርቁስ ከም ዘለወን ይፍለጥ። ኤርትራ ምስ ሶማልያ ዘለዋ ነዊሕ ዝምድና ዝተፈልጠ ኮይኑ፣ ኣብዚ እዋን ኣብ ስልጠና ምሕያል ወተሃደራዊ ሓይሊ እታ ሃገር ትተሓጋገዝ ኣብ ርእሲ ምህላዋ፣ ድሕርቲ ኣብ መንጎ ኢትዮጵያን ሶማልን ተፈጢሩ ዘሎ ዲፕሎማስያዊ ወጥሪ ድማ ንልኡላውነትን ግዝኣታዊ ሓድነትን ሶማል ከም እትድግፍ ሓቢራ እያ። ኣብ ሰሜን ኮርያ ድሕሪ ዘጋጠመ ከቢድ ዝናብ ዘስዓቦ ዕልቕልቕ ኣብ ሰብን ንብረትን ጉድኣት ብምውራዱ፣ መራሒ እታ ሃገር ዝኾነ ኪም ጆንግ ኡን ንገለ ኣመሓደርቲ እቲ ከባቢ ብሰንኪ እቲ ኣብ ሰብን ንብረትን ዝሰዓበ ጉድኣት ግቡእ ስራሕኹም ኣይሰራሕኹም ብምባል ንሞት ፈሪዱ ክቕተሉ ከም ዝገበረ ማዕከናት ዜና ደቡብ ኮርያ ሓቢረን። ማዕከናት ዜና ደቡብ ኮርያ ንስለያዊ ሓበሬታ ከም ምንጪ ብምጥቃስ ዘርጊሐንኦ ኣብ ዘለዋ ሓበሬታ፣ ኣብ ዝሓለፈ ወርሒ 7 ኣብ ሰሜን ኮርያ ኣብ ጃጋንግ ዝበሃል ዞባ ከቢድ ዝናብ ድሕሪ ምግጣሙ ዕልቕልቕ ኣስዒቡ ኣብ ሰብን ንብረትን ጉድኣት ኣውሪዱ ነይሩ እዩ። ብድሕሪ እዚ ሓደጋ መራሒ ሰሜን ኮርያ ኪም ጆንግ ኡን ናብቲ ከባቢ ብምብጻሕ ነቲ ዘጋጠመ ዕንወትን ዝነበረ ዕልቕልቕን ብኣካል ክዕዘቦ እንከሎ፣ ካብ 20 ክሳብ 30 ዝበጽሑ መራሕቲ ናይቲ ከባቢ ድማ ብምጥፍፋእን ብትግሃት ኣይሰራሕኹምን ብዝብል ምኽንያት ነቲ ኣብታ ሃገር ዝለዓለ ፍርዲ ዝኾነ ናይ ሞት ፍርዲ ክወሃቡ ከም ዝገበረ እዩ ተገሊጹ። ሓደ ካብቶም ንሞት ተፈሪዶም ዝተባህሉ ላዕለዎት ሰበ ስልጣን ድማ ካንግ ፖንግ ሁን ዝበሃል ኣብ ኣውራጃ ጀጋንግ ናይ ሰሜን ኮርያ ዋና ጸሓፊ ጨንፈር ናይቲ ነታ ሃገር ዝመርሕ ዘሎ ሰልፊ ዝነበረ በዓል ስልጣን ከም ዝርከቦምን ተገሊጹ ኣሎ። ብሰንኪ እቲ ኣብታ ሃገር ዘጋጠመ ከቢድ ዝናብ ዘስዓቦ ምህማም መሬትን ወሓይዝን ክሳብ 4,000 ዝበጽሕ ሰብ ህይወቱ ከም ዝሰኣነን 15,000 ዝበጽሕ ህዝቢ ድማ ከም ዝተመዛበለን እዩ ዝግለጽ። ናይ ሰሜን ኮርያ መንግስታዊት ማዕከን ዜና ብዛዕባ እዚ ዘጋጠመ ዕልቕልቕ ዝርዝር ሓበሬታ እኳ እንተዘይዘርግሐት፣ በቲ ዕልቕልቕ ኣብ ሰብን ንብረትን ጉድኣት ከም ዝወረደ፣ መራሒ እታ ሃገር ኪም ጆንግ ኡን ድማ ናብቲ ዕንወት ዘጋጠሞ ከባቢ ከም ዝበጽሐ እያ ገሊጻ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።